ሮማንያ በሚሊዮን ዝቁጸሩ ስደተኛታት ዝሓዘት ኤውሮጳዊት ሃገር እያ። ማእከላይ ኢኮኖሚ ዘለዋ እዚኣ ሃገር እውን ንምንታይ ብዝልክዕ ተደላይት ኮይና ዝብል ሓቢርና ክንዕዘብ ኢና። ኣቐዲመ ሰላምታይ እናቕረብኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል ፈቱ ናብቲ መደብ ክወስደኩም። ከምቲ ዝፍለጥ ሮማንያ ካብ ዝተፈላለዩ ሃገራት ስደተኛ ዝመጽዋ ኤውሮጳዊት ሃገር እያ። ብመንጽር ካልኦት ኤውሮጳውያን ሃገራት እውን ቪዛ ዝሓሸ ከም ዝኾነ ዝረበላ እዩ። ናይ ስደት ዛዕባ ክለዓል እንከሎ እቲ ዓለም ለኸ ዝኾነ ትካል ካብ 132 ሚልዮን ንላዕሊ ዝኾኑ ደቂ ሰባት ካብ ዝተፈላለዩ ሃገራት ተሰዲዶም ኣብ ካልእ ሃገር ዓቂቦም ከም ዝርከቡ ይግለጽ እዩ። ካብዚኣቶም እውን እቶም 92 ሚልዮን ዝኾኑ ናይ ህይወት ደረጃኦም ትሑት ዝኾነን ኣብ ዘይዓበያ ሃገራት ከም ዝርከቡ ናይ UNHCR መረዳእታ ዘረድእ እዩ። ካብተን ዘይዓበያ ዝበሃላ ሃገራት መንጎ እውን ኤውሮጳዊት ዝኾነት ሮማንያ እታ ሓንቲ እያ። ካብ 2007 ዓ.ም ጀሚሩ ናይ ኤውሮጳ ሕብረት ኣባል ዝኾነት ሃገረ ሮማንያ ኣብ ማርች 2024 ነትሒዛ ናይ ኮሚሽን ብጽሒት ብምርካብ ከም ጎረቤታ ቡልጋርያ ብኽፋል ናይ ሸንገን ኣባል ንምዃን በቂዓ እያ። ቅድሚ ናይ ሸንገን ኣባል ምዃና እውን ካብ ዝተፈላለዩ ናይ ዓለምና ክፋል ናብዛ ሃገር ክሰግሩ ጸኒሖም እዮም። እቲ ብዙሕ ዝኾነ ቁጽሪ ናብ ሮማንያ ዝስደደሉ ምኽንያት ድማ መብዛሕትኡ ግዜ ናይ ሸንገን ኣባል ሃገራት ናይ ዑደት ቪዛ ብተሓተሉ ሰዓት እቲ ዘቐምጥዎ ረቑሒ ኣዝዩ ከቢድ ብምንባሩ ናብ ከምኒ ሮማንያ ንኽኣትዉ ይግደሉ ከም ዝነበሩ ይሕበር እዩ። እቲ ካልእ ድማ ሮማንያ ብመንጽር ካብ መብዛሕትአን ናይ ኤውሮጳ ሃገራት ዝሓሸትን ሪዝናብል ብዝኾነ ነገር ንነዊሕ ይኹን ንሓፂር ግዜ ዝካር ናይ ገዛ ኣክሰስ ምህላው ተመራፂት ንኽትከውን እቲ ካልእ ምኽንያት ኮይኑ እዩ። ኣብ ሮማንያ እቲ ሕሳር ገዛ ጥራይ ዘይኮነስ ብዙሕ ነገር ብተመጣጣኒ ዝርከበላ ሃገር እያ። ዋላ እኳ ደሞዝ ኣዝዩ ልዑል እንተዘይኮነ ካብ ብዙሓት ናይ ኤውሮጳ ሃገራት ብዝሓሸ መልክዑ ጽቡቕ ዝበሃል ናይ ስራሕ ዕድል ዝርከበላ ሃገር እያ። ንዚ ተተሓሒዙ ድማ ከምተን ካልኦት ናይ ኤውሮጳ ኣባል ሃገራት ናይ ብቕዓት ወይ እውን ልምዲ ስራሕ ኣይተሓትትን። ንነዊሕ ግዜ ብትጸንሐሉ ሃገር ናይ ቋንቋ ክእለት ተዝህሉ ተመራፂ ከም ዝኾነ ዋላ እኳ ይፈለጥ፣ ኣብ ሮማንያ ግና ናይ ቋንቋ ክእለት ከም ዓቢ ጉዳይ ዝረአ ኣይኮነን። ካብ ዝተላዕለ እውን ብብዙሓት ስደተኛታት ንኽትምረጽን ተባሃጊት ንኽትከውንን ገይርዋ እዩ። እቲ ካልእ ድማ ስደተኛታት ንሮማንያ ንኽመርጽዋ ዝገብር ዓቢ ጉዳይ ካብ ኣፍሪቃ ናይ ፈረንሳ ቋንቋ ዝኽእላ ሃገራት ከምኒ ዲሞክራቲክ ሪፐብሊክ ኮንጎ ናብ ሮማንያ ንምኻድ ኣዝዩ ቀሊል ከም ዝኾነ ግለጽ እዩ። ነዚ እውን ከም ቀንዲ ዝለዓል ጉዳይ እንተሎ ናይ ሮማንኛን ፈረንሳን ቋንቋ ተመሳሳሊ ከም ዝኾነ ግለጽ እዩ። ስለዚ እውን ብፍላይ ካብ ምዕራብ ኣፍሪቃን ካብ ማእከላይ ኣፍሪቃን ዝለዓሉ ስደተኛታት ናይ ፈረንሳ ቋንቋ ተዛረብቲ ብምዃኖም ምኽንያት ናብዚኣ ሃገር ንምኻድ ቀሊል ከም ዝኾነ ግለጽ እዩ። እቲ ካልእ ንሮማንያ ተመራፂት ክትከውን ዝገበራ ጉዳይ እቲ ዘላትሉ ናይ ጂኦግራፊ ኣቀማምጣ ንናይ ዩክሬን ሕማቕ ግዜ መሕቢኢት ካብ ምዃን ዝሓለፈ ናብ ምዕራብ ኤውሮጳ መሰጋገሪት ቢንቶ ከም ዝኾነት ይግለጽ እዩ። ሮማንያ ንህይወት ቅልል ዝበለትን ዜጋታታ እውን ከም ካልኦት ናይ ኤውሮጳ ሃገራት ንሰብ ዝንዕቁብ ዘይምዃኖም ብዙሓት ስደተኛታት ክፈትዋ ክኢሎም እዮም። ዓሌታውነት ኣብ ዘለወን ኣብ ከምኒ ጀርመንን ስፔን ሃገራትን ቀጺሉ እውን ካልኦት ብዙሓት ኤውሮጳውያን ሃገራት ንጸለምቲ ዘለዎም ኣጠማምታ ጽቡቕ ከም ዘይኮነ ይፍለጥ እዩ። እቲ ካልእ ኣብ ናይ ሩስያን ዩክሬንን ኩናት ተቐባሊት ስደተኛ ኮይና እውን ጸኒሓ እያ። ከም ሃገር ንብዙሕ ዓመታት ንስደተኛ ተቐባሊት ኮይና እውን ጸኒሓ እያ። ካብ ናይ ኤውሮጳ ሃገራት ብብዝሒ ናይ ስደተኛ ተቐባሊት ከም ዝኾነት ትፍለጥ ሃገር እያ። ስለዚ እውን በዚኣቶም ምኽንያት ሮማንያ ብስደተኛታት ተመራፂት ክትከውን ኣኽኢልዋ እዩ። ናብ ሮማንያ ዝኣትዉ ውልቀ ሰባት ዝሓሸ ናይ ስራሕ ቪዛ ናይ ምርካብ ዕድልን ክትረክብ እትኽእለላ ሃገር ስለ ዝኾነት ስደተኛታት ብቕልጡፍ ንኽውድኡ ዓቢ እጃም ዝሓዘ እዩ። ብተወሳኺ እውን ሮማንያ ናይ ሰራሕተኛ ሕፅረት ዘለዋ ሃገር እያ። ኮይኑ ግና ሃብታማት ካብ ዝበሃላ ሃገራት መንጎ ኣይትጽዋዕን። ስደተኛታት ነዚ ዕድል ንምጥቃም ዓቢ ቦታ ከም ዘለዋን ብዘይውፅዕ ደሞዝ እውን ኣብቲ ሃገር እኹል ሰራሕተኛ ንኽትረክብ ዝገብራ እዩ። በዛ አንጻር እውን ስደተኛታት ንኽመጽዋ ዘኽእል ናይ ስራሕ ዕድል ብምህላዋ ምኽንያት ከም ዝኾነ ይሕበር እዩ። ምስ ተተሓሓዚ እቲ ካልእ ዝለዓል ጉዳይ ዋላ እኳ ስደተኛታት ናብ ሮማንያ ንምእታው ቀሊል እንትኾነ ብኡ ልክዕ እውን ኣጸገምቲ ጉዳያት ኣለዉ እዮም። ካብኣቶም እውን እቶም ቀንዲ ንምልዓል ከመይና ንጓዓዝ ወይ እውን ብስራሕ ጉዳይ ከመይ ክንወፅእ ንኽእል ወይ ድማ ብምህሮ ይኹን ዑደት ቪዛ እንተኾይኑ ቪዛ ከመይ ዝርከብ ዝብል ብዙሓት ዝሓትዎ ሕቶ እዩ። መብዛሕትኡ ግዜ ናብ ሮማንያ ናይ ምጓዓዝ ዕድል ንምርካብ ብናይ ርእሶም መገዲ ዝፍትኑ ኣዝዮም ውሕዳት እዮም። ስለዚ እውን ኣቐዲምካ ክግበር ዝግብኦ ናብ ናይ ኮንሳልተንሲ ኤጀንሲ ብምኻድ ኮንታክት ምግባር ናይ ግድን እዩ ዝኸውን።
ብፍላይ ብዙሓት ኤጀንት ኣብ ዝሎም ግዜ እሙናት ዘይኮኑ ኤጀንት እናበዝሑ ወይ እውን ብዙሓት ገንዘብ ተበሊዖም ተሪፎም እዮም። እቲ ቀንዲ ክኸውን ዝግብኦ ግና ስራሕ ድላይነት ትካልን ወይ እውን ተምሃራይነት ቤት ትምህርትን ዘራኽብ ኤጀንት ጥራይ እዩ። ብዙሕ ግዜ ሰባት ካብ ሃገሮም ተሰዲዶም ናብ ዝተፈላለዩ ሃገራት እንትጓዓዙ ብዝደልይዎ መገዲ ምጓዓዝ ኣዝዩ ከቢድ ነገር እዩ። ስደት ክበሃል እንከሎ እውን ኩሉ መገድኻ ናይ ግድን ምቹው ይኸውን ማለት ኣይኮነን። ተፈላለዩ ምንግልታዕ ክረአ ይኽእል እዩ። ብኸምዚ መልክዑ እውን ናብ ሮማንያ ዘሎ ጸጋሚ ጉዕዞ እቲ ናይ መጓዓዝያ ወይ እውን ብሓፈሻት መገዲ ከቢድ ክኸውን ገይርዎ እዩ። እቲ ካልእ ብስራሕ ናብ ሮማንያ ዝጓዓዙ ሰባት መብዛሕትኡ ግዜ ጸገም ዘጓንፎም ሮማንያ ብዙሕ ደመወዝ ትኸፍል ሃገር ኣይኮነትን። ብዙሕ ሰብ ቅድሚ ምውፅኡ ቀዲሙ ኤውሮጳ እንትሰምዕ ኣዝዩ ልዑል ተፅቢት እዩ ዝሕድር። ብኣንጻሩ ግና ናይ ሮማንያ ስታንዳርድ ከምኡ ስለ ዘይኮነ ብዙሕ ደመወዝ ከም ዘይትኸፍል ክትፈልጡ ይግባእ። ስለዚ እውን ተጓዓዝቲ ዝፅበይዎን ዝረኽብዎን ነገር ስለ ዘይቀዳዶ እቲ ዓብ ፀገም ኮይኑ ክለዓል ይረአዩ። ኣሳይለም ፕሮሰስ እውን እንተኾነ ከም ናይ ኣሜሪካ ብዙሕ ግዜ ዝወስድ እኳ ተዘይኮነ ብሓፈሻ ግና ኣሰልቻዊ ከም ዝኾነ ግለጽ እዩ። እዚ ናይ ኣሳይለም ፕሮሰስ እውን ሰባት ዘማርርሉ ካልእ ጉዳይ ኮይኑ እዩ። ካብዚኣቶም ፀገማት ወፃኢ ግና ሮማንያ ከም መሰጋገሪትን ዝጥቀሙላ ሰባት ካልእ ናይ ፋይናንሻል ፈተና እዩ። ካልኦት ነቶም ብምሁሮን ስራሕን ከይዶም ኣብኡ ንምትራፍ ዝሓስቡ እውን ካልእ ኣፀጋሚ ሽግራት ይረአዩ። እዚኣቶም እውን ካብቶም ዝረኣናዮም ብውሕዱ ይርከብዎም እዮም። ኣብ ዓመት ግና ብሚልዮን ዝቑፀሩ ስደተኛታት ካብ እተፈላለዩ ዓለም ናብ ሮማንያ ከም ዝኣትዉ ተገሊጹ እዩ። ዋላ እኳ ህይወት ቀሊል ተዘይኮነትሎም ንሮማንያ ከም ትራንዚት ብምሕሳብ ናብ ዝተፈላለያ ናይ ምዕራብ ኤውሮጳ ሃገራት ንምስጋር ከም ቢንቶ ከም ዝጥቀሙላ ይዝረብ እዩ። በዚ በለበቲ ካብ ቀረባ ግዜ ንነዘ ሮማንያ ናይ ብዙሓት ስደተኛታት መዕቆቢት ኮይና ጸኒሓ እያ። ሞደና ሎማዓንቲ ሓፂር ናይ ሮማንያ መደብ ነዚ ይመስል ነይሩ። ላይክ ብምግባር ይጠቕሞም ኢኑ እትብልዎም ድማ ሸር ብምግባር ንዘለኩም ርእይቶ ኣብ ናይ ኮመንት ቦታ ግደፍለይ ክብል ፈቱ።